መርሓባ የሕዋተይ፣ ኣብዚኣ ሓዳሽ ቻነል ናይ ኩላትና። ኣብዚ ዘለኹሞ ሰላም ክትህልዉ ተስፋ ይገብር። ከምቲ ኣብቲ ኣርእስቲ ዝረኣኹሞ፣ ኣብ መገዲ ክንደይ ገንዘብ ኢና ነጥፍእ ዝብል እንታይ ማለት እዩ? እዚ ከዓኒ ናብ ዓዲ ክንሰድድ ከለና ወይ ናብ ኣሕዋትና ክንሰድድ ከለና ክንደይ ገንዘብ ኢና ንኸፍለሉ እቲ መስደዲ ጥራይ፣ ክንደይ ጎዲሉ ከዓኒ እዩ ዝበጽሖም ድማ ብጌጋ ርድኢት ጌጋታት ዝግበር ከዓኒ ክገልጸልኩም ክፍትን እየ። ንስኻትኩም ከዓ ሕቶ ወይ ተመክሮ እንድሕር ኣለኩም ኣብ ታሕቲ ኮመንት ክትጽሕፉለይ ትኽእሉ። ብጠቕላላ ክንብሎ ንኽእል ግን እንታይ እዩ፣ ገንዘብ ብዙሕ ግዜ ናብ ካልእ ሸርፊ እንድሕር ኣሽሪፍካዮ እንዳጎደለ እዩ ዝመጽእ። ስለዚ ትኸስር ኣለኻ ማለት እዩ። ከምቲ ኣብዚ ምስላ ዝብል ናይ ጀርመን ኣብ ስቶክ ማርኬት ብዙሕ ዝጥቀምሉ hin und her macht die Taschen leer። እዚ ማለት ከዓ እንታይ እዩ? ናብትን ናብትን ክትብል ጥራሕ ጅባኻ ኮይንካ ኢኻ ትተርፍ። ንኣብነት ገሊኦም ኣሕዋትና ኣብ ሱዳን ዘለዉ ኣብ ክንዲ ብጂነ ትሰደሎም ካብ ኤውሮጳ ንኣብነት ኦይሮ ኢልካ ናብ ጂነ ከም ዝቕየሩልካ ትገብር። እቲኦም ኣሕዋትና ብዶላር ስደደልና ብዶላር ይሕሸና ዝብሉኻ ኣጋጣሚ ኣሎ። እዚ ከዓኒ ብጌጋ ርድኢት እዩ ዝሕተት። ከመይ እንድሕር ኢልኩምኒ፣ እቲ ገንዘብ ሓንሳብ ካብ ዝኸይድ ከሎ ናብ ሱዳን ናብ ዶላር ይቕየር ኣሎ፣ ኣብኡ ድሮ ከሲርካ ኣለኻ ማለት እዩ። ካልኣይ ከዓኒ ኣብኡ ምስ ተቐበልዎ ብጂነ ስለ ዝጥቀምሉ እቲ ዓዲ ናብ ጂነ ክቕይርዎ እዮም መሊሶም። ስለዚ ክልተ ግዜ ትኸስር ኣለኻ። ግን ኣብ ሕብረተሰብና ብዙሕ ግዜ ከምኡ ስለ ዝገብሩ እዚ ከዓኒ ከም መረድኢት እየ ዘቕርቦ ዘለኹ። ብናቶም ርድኢት እቲአን 300 ዶላር ንኣብነት ዝሰደድካሎም ካብ ኦይሮ ናብ ዶላር ዘሽረፍካዮ በብቁሩብ ገይሮም ናብ ጂነ ከሽርፍዎ ስለ ዝደልዩ እዩ። እዚ ከዓኒ ስለምንታይ እዮም ከምኡ ዝደልዩ? እቲ ጂነ ስለ ክብሩን ሕስሩን ቀልጢፉ ዝቀያየር፣ እቲ ሃይ ኢንፍሌሽን ሬት ስለ ዘለዎ፣ ስለዚ እቲኦም ሰባት እንታይ ይመስሎም? እንድሕር ዶላር መፂንስ ከም ድላየ ኣብ ዘድልየኒ ክቕይሮ ይኽእል እየ ኢሎም ስለ ዝርድኡ እዩ። እቲ ካልኣይ ኣገዳሲ ነጥቢ ከዓኒ 100 ኦይሮ ጂነ እንድሕር ኣለካ 50 ጂነ እዩ ዝበፅሕ። ስለዚ ከባቢ 50,000 ጂነ እዩ ዝበፅሕ። ስለዚ ስኒ ብዙሕ ገንዘብ ኣብ ኢድካ ኣሎ ማለት እዩ። ብዙሕ ወረቐት ናይ ገንዘብ ኣሎ ማለት እዩ። ስለዚ ሓንቲ 100 ግን ብጥቕልላ 100 ኢኻ ትቕበላ፣ ኦይሮ ትኹን ወይ ዶላር ትኹን ሃርድ ኩረንሲ ስለ ዝኾነ ስኒ ንክተቐምጦ ንገለ ከማን ስኒ ኣየሸግረካን እዩ። ሕጂ ኣብ ክንዲ ከምዚ ካብ ኦይሮ ናብ ዶላር ኣሽሪፍና ካብዚ ንሰደሎም እንታይ እቲ ዝሓሸ መገዲ? ሓደ በብቁሩብ ክንሰደሎም ይሓይሽ። ኣብቲኣ ጽቡቕ ዘላ፣ እቲኣ ሸርፊ ጽብቕቲ ዘላ በብቁሩብ ክትሰደሎም ይሓይሽ። ኣብ ክንዲ 300 ብሓንሳብ ትሰደሎም፣ በብ100 ጌርካ ትሰደሎም ኣብቲ ሸርፊ ጽቡቕ ዘሎ። ካልኣይቲ መገዲ ከዓኒ መፍትሒት ናይዚ ከዓኒ እንታያ፣ ብሰብ ክትሰድድ፣ በቲ ዝኸይድ ሰብ፣ እሙን ሰብ ትብሎ ብኡ ክትሰድድ ትኽእል ማለት እዩ። ኣብዚ ከዓ ኣገዳሲ እንታይ እዩ? እቲ ሰብ ካብ ኤውሮጳ ናብ ኣፍሪቃ ዝኸይድ ወይ ናብ ካልእ ዓዲ ዶብ ዝሰግር ብጠቕላላ ክትብል ትኽእል ኢኻ። ኣብ ውሽጢ ኤውሮጳ ከማን ከምኡ እዩ። ማክሲማል ዝበዝሐ 10,000 ኦይሮ ጥራይ እዩ ክሕዝ ዝኽእል። እዚ እኳ መብዛሕትኹም ትፈልጥዎ ትኾኑ ኢኹም፣ ግን እዚ ከማን ኣገዳሲ እዩ። ካብኡ ንላዕሊ እንድሕር ሒዙ መቕጻዕቲ ስለ ዘለዎ እቲ ገንዘብኩም ትሰድዎ ምስኡ ከማን ክጠፍእ ይኽእል እዩ፣ በቲ መቕጻዕቲ ድዩ በቲ ሽግር ማለት እዩ። ስለዚ እቲ ኣገዳሲ እዚኣ ጉዳይ ከማን ምሕታት ኩሉ ግዜ ጽቡቕ እዩ። ሰብ ገንዘብ ክማላእ ከሎ ክሳብ 10,000 ጥራይ ከም ዝማላእ ዘለዎስ ከስተብህል ከም ዘለዎ ወይ ምሕታት ጽቡቕ ይብሎ ኣነ ኣብዚ ጉዳይ። እቲ ቀንዲ ሕቶ ሕጂ ኣብዚ ዘሎ ገንዘብ ክንሰድድ ከለና ናብ ካልእ ዓዲ፣ ናብ ኣፍሪቃ ይኹን ወይ ናብ ውሽጢ ኤውሮጳ ይኹን፣ ከመይ ጌርና ኢና ክንፍትሾ ንኽእል፣ ክነወዳድሮ ንኽእል? ብሕሱር ዲና ንሰድድ ዘለና ወይ ብክቡር ኢና ንሰድድ ዘለና? እዚ ኣብዚ ሕጂ ኣገዳሲ እንታይ እዩ? እቲ ኩረንሲ ሬት ዘሎ ኣብዚ እዋን እዚ በዚኣ ሰዓት እዚኣ ክትሰደላ ዝደለኻ ናብ ECB፣ European Central Bank ዌብሳይት ኣቲኻ ኣብኡ ክትፍትሾ። ንኣብነት ዩሮ እንድሕር ኮይኑ ናብቲ ትደልዮ ኩረንሲ ትቕይሮ። ኣብኡ ሓንቲ ካልኩሌተር ኣላ፣ ኩረንሲ ካልኩሌተር። ስለዚ እዚ እዩ እቲ መበገሲ ማለት እዩ። ንኣብነት እቲ ዘድልየካ ገንዘብ ኣብኡ ትእትዎ፣ ትጥውቆ ምሽ፣ ሽዕኡ ብክንደይ መጻልካ ኣሎ በቲ ንስኻ ኩረንሲ ክትቅይሮ ዝደለኻ ኢልካ ትፍትሾ። ሽዑኡ ነቲ ባንክ፣ ንኣብነት ዌስተርን ዩኒየን ድዩ ወይ ማኒግራም ዝበሃሉ ኣለዉ፣ ወይ በብዓይነቶም ካልኦት ኣለዉ፣ ሪያ ዝበሃሉ፣ ወይ ብናትካ ባንክ እንድሕር ናብ ካልእ ዓዲ ክትሰድድ ደሊኻ ከዓኒ መሊስካ ኣብኡ ትሓትት ማለት እዩ። ወይ ብሓዋላ እንድሕር ኮይኑ በቲ ሽግር ዘለና ናብ ዓዲ ንኣብነት ወይ ናብ ካልእ ክንሰድድ እንድሕር ዘይንኽእል ኮይንና ብኖርማል ባንክ መገዲ፣ እሳቶም ከዓኒ ንዕኦም ከዓ ትሓቶም። ድሕሪኡ ምስቲ ናይቲ ካልኩሌተር ዝፈተሽካዮ ምስኡ ተወዳድሮ ማለት እዩ። እዚ ካልኩሌተር ንኣብነት ከማን ንመገሻ ክትገይዝ ከለኻ ካብ ሆላንድ ወይ ጀርመን ወይ ዓዲ ጥልያን ኦይሮ ዘለዎም ናብ በዓል ኖርወይ ወይ ናብ ስዊስ ወይ ናብ ስዊድን ክትገይዝ ከለኻ ካልእ ሸርፊ ዘለዎም ክትብገስ ከለኻ ክትፍትሾ ከማን ኣገዳሲ እዩ። ከመይ እንድሕር ኢልካኒ፣ እቲ ገንዘብ ብጠቕላላ ክትማልኦ ይሓይሽ። ኩሉ ግዜ ኣብቲ ዓዲ ትኸዶ ክትቅይሮ ይሓይሽ፣ ኣብኡ እዩ ዝሓስር። ግን መወዳደሪ ክህልወካ፣ ብሕሱር ድየ ዘሽርፍ ዘለኹ ወይ ብክቡር ድየ ዘሽርፍ ዘለኹ መታን ክትፈልጥ፣ በቲ ካልኩሌተር ቅድም ክትሪኦ ኣለካ፣ ክተወዳድሮ መታን። ኣብቲ ዓዲ ምስ ከድካ ከዓኒ እቲ ትገሾ፣ ንኣብነት ስዊስ፣ ኖርዌይ ወይ ስዊድን፣ ኣብ ክንዲ ኣብቲ ኤርፖርት ወይ ትሬን ስቴሽን ወይ ንኣሽቱ ድኳናት ዝመስላ ኤክስቼንጅ ኦፊስስ ዘለዋ፣ ከረንሲ ኤክስቼንጅ ኦፊስስ ዘለዋ፣ ኣብ ክንዲ ኣብኡ ከድካ ትቕይሮ እቲ ገንዘብ፣ ኩሉ ግዜ ዝበለጸ ናብ ባንክ ክትከይድ እዩ። ብሕልፊ ኣብ ኤርፖርት ወይ ኣብ ባንሆፍ ወይ ኣብቲ ስቴሽን፣ ትሬን ስቴሽን፣ ኣብቲ ማእኸል ከተማ ዝርከባ ትካላት መብዛሕትኡ ግዜ ኣጸቢቑ ይኸብር ካብቲ ናይ ባንክ። ግን ክተወዳድሮ ከዓ ትኽእል ኢኻ ባዕልኻ። ግን ብጠቕላላ ክትንብል ንኽእል፣ ኣብ በዓል ኤርፖርት ወይ ኣብቲ ትሬን ስቴሽን ወይ ኣብ ማእኸል ከተማ ዝርከባ ንኣሽቱ ኦፊሳት ብጠቕላላ ኣጸቢቖም ዝያዳ እዮም ዝሓቱኻ ካብ ኣብ ኖርማል ባንክ ኬድካ ክንድዚ ክቕይር ደልየ ክትብል። ካልእ ብጌጋ ርድኢት ጌጋ ትግበር ከዓ ብዙሕ ግዜ ዘስተብሃልኩላ ከዓ እንታይ እያ? ኣብ ኤውሮጳ ገንዘብ ክትሰድድ ከለኻ፣ ንኣብነት ካብ ጀርመን ናብ ዓዲ እንግሊዝ ክትሰድድ ከለኻ ወይ ካብ ጀርመን ናብ ዓዲ ጥልያን ክትሰድድ ከለኻ፣ ብጠቕላላ መብዛሕትኡ ግዜ ብሕልፊ ኣብ ጀርመን ብሕሱር ኢኻ ክትሰዶ ትኽእል። ፕራይቬት ኣካውንት እንድሕር ኣለካ ብሕሱር ኢኻ ክትሰድድ ትኽእል፣ ወይ ድማ ብጥርሑ ከማን ኣብ ገሊኡ ኣካውንት። እቲ ውሱን እንታይ እዩ? እቲ ናትካ ውዕል ምስቲኦም ባንክ ዘለካ እዩ። እዚ ከዓኒ ክሳብ ትሕቲ 50,000 ዝኾነ ብዘይ ጸገም ካብ ናትካ ኣካውንት ናብ ዝኾነ ዓዲ ኣብ ውሽጢ ኤውሮጳ ክትሰዶ ትኽእል ኢኻ። ብሕልፊ እቲ ከረንሲ ሓደ እንድሕር ኮይኑ ወላ ሓደ ዘሸግር የለን። እቲ ከረንሲ ከዓ ነንበይኑ እንድሕር ኮይኑ፣ ንኣብነት ካብ ጀርመን ናብ ዩኬ ክትሰድድ ከለኻ ናብ ፓውንድ ስለ ዝቕየር ኣቐዲምካ ምሕታት ይሕሸካ። ክንደይ እዩ ዝበፅሖ ናይ ብሓቂ ነቲ ሰብ ኢልካ ክትሓትት ይሓይሽ ማለት እዩ። መታን ሽዕኡ ክትውስን ትኽእል በየናይ ባንክ ከም ዝሕሸካ ንዓኻ። ሕጂ ግን ብዙሕ ግዜ ኣሕዋትና እንታይ ይገብሩ? በቲ ዌስተርን ዩኒየን እዮም ዝሸጥዎ፣ ከምቲ ዘስተብሃልኩሉ። እዚ ከዓ ብጌጋ ርድኢት እዩ። ካልእ ዓዲ ስለ ዝኾነስ ብዌስተርን ዩኒየን ክሰድዎ ኣለዎም ይመስሎ መስለኒ። እሱ እቲ ጌጋ ርድኢት መስለኒ። መቸም ብዙሓት ብዌስተርን ዩኒየን ይሰድዎ። ኣብ ዌስተርን ዩኒየን ከዓ ከምቲ ኩላትኩም ትፈልጥዎ ብጣዕሚ ክቡር እዩ። ናብ ኤውሮጳ ውሽጢ እንድሕር ኮይኑ፣ ናይ ቤልጅየም እንድሕር ሰዲድኩም ካብ ጀርመን ክልቲኡ ዩሮ ስለ ዝኾነ፣ ብዩሮ እዩ ዝበፅሖ። ብዩሮ ከዓ ትሰድዎ ኣለኹም። ግን ብልዕሊኡ 10 ድዩ ንሓንቲ ሚእትስ ብ10 ኦይሮ ወይ ዝያዳ ከማን ትኸፍለላ ማለት እዩ። እዚ ከዓ ኣድላይ ኣይኮነን። ኣብ ክንዲ ብናትኩም ኣካውንት፣ ኖርማል ኣካውንት እንድሕር ኣለኩም ክትሰድዎ ትኽእሉ ኢኹም። እንድሕር ካልእ ዘፍርሓኩም ኣሎ ከዓ ከምዚ መንግስቲ ከይርአና ናበይና ንሰድድ ዘለና ገለ ዝብል ምኽንያት እንድሕር ኣሎ ከዓኒ፣ ሓቂ ሓይሽ ብዌስተርን ዩኒየን እንድሕር ሰዲድካዮ ከማን ኩሉ ትሕቲ መንግስቲ እዩ። ብመንግስቲ ስኒ ኩላቶም ምዝጉባት እዮም፣ ከም ባንክ፣ ከም ትካል ናይ ባንክ ምዝጉባት ስለ ዝኾኑ። ስለዚ ከዓኒ ኩሉ እቲ ትራንስኣክሽን ዘሎ ይኸይድ እዩ፣ ምላእ እዩ፣ ሴፍ ይገብርዎ እዮም። ኣብ ድላዮም ግዜ ከዓኒ መን ሽሙ ክንደይ ሰዲዱ ብዌስተርን ዩኒየን፣ ብናይ ፖስት ባንክ፣ ብናይ ዶይቸ ባንክ ክንደይ ሰዲዱ ኢልካ ስኒ ብቐሊሉ ክትረኽቦ ትኽእል ኢኻ። ስለዚ ስኒ ኣይተሓባኣልካን ማለት እዩ። ኣብ ከምዚ ከማን ምጥንቃቕ ኣገዳሲ እዩ። ዌስተርን ዩኒየን ማለት ከማን ትሕቲ መንግስቲ እዮም ዘለዉ። ናብ ጀርመን ሕጂ ባፊን ዝበሃሉ ኣለዉ። ንኩላቶም ባንክ ዝፍትሽዎም ማለት እዩ። Bundesanstalt für Finanzdienstleistungen ይበሃሉ። እዚ ከዓ እንታይ እዩ? ኩላቶም ባንክ ሊሰንስ ዘለዎም፣ ባንክ ላይሰንስ ዘለዎም ትሕቲኦም ማለት እዮም። እቲ ናበይ እዩ እቲ ገንዘብ ዝኸይድ፣ መን እዩ ክንደይ ተቐቢሉስኒ ብቐሊሉ ክረኽብዎ ይኽእሉ እዮም። እዚ ከዓ ኣገዳሲ እዩ። በርከቲ መንግስቲ ኩሉ ግዜ እንታይ እዩ ዝግደስ፣ ናይ መን እዩ ገንዘብ፣ ብምንታይ እዩ እቲ ገንዘብ መፂኡ፣ ንምንታይ እዩ እቲ ገንዘብ ተሰዲዱ፣ ካብ ኩሉ ከዓ እንታይ እዮም ዝደልዩ? ያ ዝኾነ ቀረፅ ክትከፍሎ ዝግብኣካ ዝነበረ ከይኸፈልካ ናብ ካልእ ዓዲ ከይትሰዶ ወይ ዝኾነ ቢዝነስ ከይትገብር፣ መንግስቲ ዘይፈልጦ። ካብ ሕጂ ብዙሓት ብጌጋ ርድኢት ብዌስተርን ዩኒየን ድሕር ሰዲድናዮስ ማንም ሰብ ዝሪኦ የለን እንድዩ ዝመስሎም። እዚ ግን ዓብ ጌጋ እንድዩ። ስለዚ እቲ መንግስቲ ስኒ ንዕኦም ከማን ዓመታዊ ይፍትሾም እዩ። ሕጂ ሓደ ሰብ ንኣብነት ብዙሕ ግዜ ብዌስተርን ዩኒየን ገንዘብ ይቕበል እንድሕር ኮይኑ ካብ እስራኤል ድዩ ወይ ካብ ካልእ ዓዲ ድዩ ወይ እቲ ሰብ ኣብ ጀርመን ዘሎ ናብ ካልእ ዓዲ ብዙሕ እንድሕር ይሰድድ ኮይኑ መሊሶም ይፍትሽዎ እዮም። ስለምንታይ እዚ ሰብ ብዌስተርን ዩኒየን ዝሰድድ ዘሎ? ስለምንታይ እዩ ክንዲዚ ገንዘብ ዝቕበል ዘሎ? ንምንታይ እዩ? ኣይ ናይ ቢዝነስ ኣለዎ? ቀረፅ ከኸፊሉ ድዩ? እዚ ገንዘብ ዝንቀሳቐስ ዘሎ ስኒ ቀረፅ ተኸፊሉሉ ድዩ ኢሎም ዝያዳ ይፍትሽዎ እዮም። ስለዚ ኣብ ከምዚ ከማን ምጥንቃቕ የድልየና ማለት እዩ። ንኣብነት እቲ መንግስቲ ኣብ ምንታይ ከዓ ትሪኦ ኩሉ ኣብ ቁፅፅርኡን ኣብ ትሕቲኡን ክእትዎ ከም ዝደሊ ብምንታይ ትፈልጦ? ንኣብነት ቀደም ኣብ ዝኾነ ባንክ ኣቲኻ ድላይካ ገንዘብ ክተሽርፍ ትኽእል ነርካ ብዘይ ናትካ ኣይደንቲቲ ምርኣይ ወይ መንነት ምርኣይ። ሕጂ ግን ኣብዚ ቁሩብ ዓመታት ዝቐየርዎ ሕጊ እንታይ እዩ? ናብ ገንዘብ እንድሕር ክተሽርፍ ደሊኻ ዝኾነ ገንዘብ ይውሓድ ይብዛሕ ቅድም ናብቲ ናትካ ባንክ ኣካውንት ክተሓላለፍ ኣለዎ። ከመይ ማለት እዩ ከዓ ነዚ? ኣብቲ ናትካ ናይ ባንክ ናትካ ኣካውንት ዘለካ ጥራይካ ክትገብሮ ትኽእል። ኣብ ዝኾነ ባንክ ከድካ ጥራይ ኮንካን ክትገብሮ ትኽእል ከም ቀደም። ስለዚ በቲ ናትካ ካርድ ናይ ባንክ እቲ ናትካ ኣይደንቲቲ ይፈልጥዎ ኣለዉ ማለት እዩ። ናይ ግድን ታሴራ ምሳኻ ክህልው የብሉን። በቲ ኣይደንቲቲ፣ እቲ ኣይደንቲቲ እቲ ናትካ መንነት ብምንታይ ክፈልጥዎ ይኽእሉ? በቲ ናትካ ናይ ባንክ ኣካውንት። ስለዚ ኣብ ከምዚ እንታይ እዩ ዘርእየና? እዚ ከዓ ኣብ ዝቐረበ ዓመታት ዝተቐየረ ሕጊ እዩ። እቲ ገንዘብ ካበይ ዝመፅእ፣ ናይ መን እዩ፣ እቲ ምንቅስቃስ ናይ ገንዘብ ክከታተልዎ ስለ ዝደልዩ እዚ ሕግታት ሕጂ ኣብዚ ቀደም ቀረባ ዓመታት ብዙሕ ሕግታት ተቐይሩ ከም ዝተመሳሰለ ሕጊ ማለት እዩ። ናብቲ ቀንዲ ኣርእስትና ከዓ ክንምለስ፣ ገንዘብ ምስዳድን ገንዘብ ምሽራፍን፣ ሓደ ንኣብነት ክብለኩም ዝደሊ ኣብዚ ከዓኒ ኣብዚ ቀረባ ግዜ ቅድሚ ቁሩብ ኣዋርሕ ሓደ ሓውና 2000 ዶ ክትሰድለይ ትኽእሊ ናብ ኖርወይ ኢልኒ። ተሰማሚዕና፣ ኦኬ ክፍትሾ እየ ክሰድልካ ኢለዮ። እንተረኣኻ ግን እቲ ሰብ ዝቕበሎ ከዓኒ፣ እቲ ኣካውንት፣ ኢባን ናምባ ምስ ሰደደለይ፣ ኢባን ሰደደለይ ኢለዮም ናብ ኖርወይ ዝኸይድ መሲልኒ። ሽዑ ግን እንተረኣኻስ እቲ ኣብ ባንክ ናይ ዱባይ እያ ነይራ። ሽዑ ናብ ዱባይ ከም ዝሰዶ ምስ ፈለጥኩ ሪሰርች ገይረ ማለት እዩ። ከመይ ደኣኒ እዩ፣ ክንደይ ደኣኒ እዩ ክሽረፍ ገለ ኢለ። ተረኣኻ እቲኦም ናተይ ባንክ ጥራይ ከባቢ 200 ምስ በልዑ ነይሮም፣ መስደድን መሽረፍን ማለት እዩ። ምስ እቲ 2000 ስኒ ከባቢ 200 ምስ ጠፍአ ነይሩ ካብቲ 2000። መሊሱ ከዓ ናብኡ ምስ በፅሐ ከዓኒ እቲኦም ኖርወይ፣ ናብ ዱባይ እዩ ዝኸይድ ማለት እዩ። ናብ ዱባይ ስለ ዝኸይድ ዘሎ ኣብ ዱባይ ከዓ መሊሱ ክቕየር እዩ። ብኦይሮ ስለ ዝሰዶ ዘለኹ ኣነ ከዓኒ ናብ ድርሃም ክቕየር፣ ናብ ናይ ዱባይ ሸርፊ ማለት እዩ። መሊሱ ከባቢ 200 ክጠፍእ እዩ። እቲ ሰብ ከዓኒ መሊሱ ካብ ኖርወይ፣ ካብቲ ባንክ ኣብ ኖርወይ ስለ ዝነበረ እቲ ሳልሳይ ሰብ፣ እቲ ሰብ እቲ ገንዘብ ዝቕበሎ ብክሮነ ስለ ዝቕበሎ መሊሱ 200 ምስ ጠፍአ ነይሩ። ስለዚ እንታይ ማለት እዩ እዚ? እቲ ወሳነ ከዓኒ ካበየናይ ባንክ ኢና ክንደይ ገንዘብ ነውፅእ፣ እሱ ከማን ኣገዳሲ እዩ። እቲ ናትና ቀንዲ ባንክ ከዓ ኣበይ እዩ ዘሎ? ስለዚ ኣብዚኣ ንኣብነት ዝብለኩም ዘለኹ፣ ካብቲአን 2000 ስንሽ ከባቢ 600 ምስ ኣጥፋእና ማለት እዩ። ምስ ከሰርና ብሓፂሩ፣ ስለዚ ብካልእ መገዲ ብሰበሰብ ሰዲድናዮ ማለት እዩ። እቲ ዝሓፀረ እሱ እዩ ነይሩ። ብሕልፊ ናብ ናይ ዱባይ ባንክ ክትሰድድ መሊስካ ከዓ ኣብ ኖርወይ ክተውፅኦ ስኒ፣ ካልኣይ ሳልሳይ ክሳራ ማለት ስለ ዝኾነ ዝተረዳእና እቲ ሓሳብና ቀይርናዮ ማለት እዩ። ስለዚ ከምዚ ንሪኦ ዘለና ኩሉ ግዜ ገንዘብ ክንቅይሮ ከለና ናብ ካልእ ሸርፊ፣ ምስ ክሳራ ዝተኣሳሰረ ጉዳይ እዩ። ስለዚ እንታይ ኢና ክንሓትት ዘለና ሕጂ? መኣስ ደኣ እዩ ሕሱር ክበሃል ዝኽእል? ብጠቕላላ ክንብሎ ንኽእል፣ ትሕቲ 2% እንድሕር ኮይኑ ብጣዕሚ ጽቡቕ እዩ ክትብል ትኽእል ኢኻ። ትሕቲ 2% ወይ 2% እንተኮይኑ ጽቡቕ እዩ ክትብል ትኽእል ኢኻ። ትሕቲ 1% እንድሕር ኮይኑ ከዓ ብጣዕሚ ጽቡቕ ማለት እዩ። ኩሉ ልዕሊ 4% ዝኾነ ግን ክቡር እዩ ዝቁጸር ማለት እዩ ኣብ ናይ ባንክ ዓለም። ከምዚ ትፈልጥዎ ንኣብነት ብሓዋላ ብናትና ሽግር ክንሰድድ ከለና ካልእ መገዲ ስለ ዘየለ ኣብ ካልእ ዓድታት፣ ኣብ ገሊኡ ዓድታት ከባቢ 10% ክወስዱ ከለዉ ብጣዕሚ ብዙሕ ማለት እዩ። ወይ በዓል ዌስተርን ዩኒየን ከማን ከሽርፉልካ ከለዉ ብጣዕሚ ክቡር ማለት እዩ። ከባቢ 10% ወይ ዝያዳ እዮም ዝወስዱ ኩሉ ግዜ። እሱ ከዓ፣ ያ፣ ኣማራጭ ስለ ዘይብልካ እዩ እምበር፣ ደስ ኢልካ ኣይኮንካን ብከምኡ መገዲ ትሰድድ። በርካ ኣብ ብዙሕ ገንዘብ ስኒ ብዙሕ ክሳራ ኣለካ ማለት እዩ ብሓፂሩ። በሉ ናይ ሎሚ ኣርእስትና እዚ እዩ ነይሩ። ክሳብ ምስ ካልእ ኣርእስቲ ንምለሰኩም ሰሰናዩ ንምነየልኩም።